ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከም ወትሩ ሎሚ እውን ንኹልና ትጠቕመና፣ ተንቅሓና፣ ተዕብየና፣ ከምኡ እውን ተዘኻኽረና ዝበልኳ ኣርእስቲ ሒዘ ቀሪበ ዘለኹ። እዚ ኣርእስቲ እዚኣ ክልተ ክፋል ክህልዋ እዩ። ሎሚ ከመይ ጌርኪ ብልጽቲ ኣደ፣ ብልጽቲ በዓልቲ ቤት፣ ብልጽቲ ሰበይቲ ትኾኒ ዝብል ኣርእስቲ ክኸውን ከሎ፣ ዝቕጽል ድማ ከመይ ጌርካ ብሉጽ ሰብኣይ፣ ብሉጽ ኣቦ፣ ብሉጽ በዓል ሓዳር ትኸውን ትብል ኣርእስቲ ክቕርብ እየ። ምኽንያቱ ኣብዚ ንነብረሉ ዘለና ካብቲ ዝዓበናሉን ዝተምሃርናሉን ሕብረተሰብ ፍልይ ኣብ ዝበለ ሕብረተሰብ ንነብር ስለ ዘለና፣ እታ ኣብ ዓድና ወረጃ ወይ ግርምቲ ሰበይቲ ወይ ንፍዕቲ ሰበይቲ፣ ብልጽቲ ሰበይቲ ዘብላን ረቋሒታት ምናልባት ዝውሰኾ ክህሉ ይኽእል እዩ ኣብዚ ምዕቡል ዓለም፣ ኣብዚ ሕጂ ንነብረሉ ዘለና ዘበን። ቀደም ሰበይቲ ከም ሰበይቲ ኣብ ገዛ ተዓጽያ ጥራይ ነይሩ። ሎሚ ግን ከምኡ ኣይኮነን። ሰበይቲ ምስ ወዲ ዝመጣጠር ክብርን መዓርግን ኣብ ዘለዋ፣ ካብ ወዲ ንላዕሊ እውን ክትሓልፈሉ ኣብ ትኽእለሉ ግዜ ኢና ዘለና። ምስኡ ዝመዛዘን ድማ ወረጃ ናይ መበሊ ረቋሒታት ክህልወና ካብ ዝብል እዩ። ብዙሕ ግዜ እንታይ ርኢ፣ እተን ቁሩብ ዝተምሃራ ደቂ ኣንስትዮ ኣብ ውድድር ይእትውኦ ኮይነን ሓዳር። ሓዳር ውድድር ኣይኮነን። ሰብኣይ ሰብኣይ እዩ፣ ሰበይቲ ሰበይቲ እያ። ክልቲኦም ድማ ተመላሊኦም፣ ተወዳዲሮም ኣይኮኑን። ሓደ ብሉጽ፣ እቲ ሓደ ደይ ብሉጽ ኣይኮነን። ይመላልኡ እዮም። ስለዚ ኩሉ ግዜ ኣብ ሓዳር ኣነ እየ ቅኑዕ ዝበሃል የለን። ቅኑዕ ክትከውን ዲኻ ትደሊ፣ ሓዳር ክህልወካ ትደሊ እዮም ዝብሉ። ስለዚ ሓዳር ኣነ ቅኑዕ ዘይኮንኩስ ሓባራዊ መንገዲ ምምራጽ ማለት እዩ። ከምኡ ክሳብ ዝኾነ ድማ እዘን ናይ ሎሚ ሓሙሽተ ነጥብታት ንዓኺ ብፍላይ ኣብ ህይወትኪ ሕጉስን ቅሱንን ሓዳርን ፍቕርን ክህልወኪ ዝሕግዝ እዩ እሞ ሃየ ናብኡ ክንከይድ። ናምበር 1፣ ኣብ ሓደ ሕጉስ ሓዳር ንሓንቲ ወረጃ ሰበይቲ፣ ወረጃ በዓልቲ ሓዳር ዝገብራ እንተሎ ሓቅነትን ጌጋ ክትገብር ከለኻ ጌጋ ምቕባልን እየን። እዚአን ኣገደስቲ ነጥብታት እየን። ቀዳማይ ሓቅነት ክንርኢ ኢና። Honesty is the number one quality for a good wife። ሓንቲ ኣዝያ ጽብቕቲ ምዕርግቲ ወረጃ ሰበይቲ በዓልቲ ሓዳር ትበሃል ቀዳምነት ረቋሒ ከምኡ ዝገብራ ሓቀኛ ምስ ትኸውን እዩ። ኣምሰሉ ሰበይቲ ምናልባት ንዝተወሰነ ግዜ ከተደናግር ትኽእል። ቀዳማይ ነብሳ እያ ተደናግር፣ ድሕሪኡ ንከባቢኣ። እቲ ሓቀኛ ሰበይቲ ግን ኩሉ ግዜ ሳያ ናይ ብልጽቲ ሰበይቲ፣ ናይ ብሉጽ ሰብ ካራክተር ሓቅነት እዩ። ሓቅነት ከ እንታይ ማለት እዩ? Let your partner know what you going through exactly። እንታይ ማለት እዩ? ኣብ ህይወትኪ ዘጋጥመኪ ዘሎ ኩሉ ነገራት ብግልጺ ምስ በዓል ቤትኪ፣ ምስ በዓል ሓዳርኪ ክትመያየጢ ኣለኪ። ካብኡ ዝሕባእ ክህሉ የብሉ። ስለዚ ሕማቕ ይኹን ጽቡቕ ብግልጺ ክትመያየጥ ክትክእል ኣለካ። ሓቅነት ካብኡ እዩ ዝምርኮስ። ሸፋፊንካ ምኻድ፣ ተጓዓጺጽካ ካልእ መንገዲ ምድላይ ዘይኮነስ ብግልጺ ዘለካ ጸገማት ኩሉ ነገራት ብግልጺ፣ ኣብ ጾታዊ ርክብ ድዩ ዝኸውን፣ ኣብ ሓዳር ድዩ ዝኸውን፣ ኣብ ስድራ ቤት ድዩ ዝኸውን፣ ኣብ ምሕጋዝ ብዘየገድስ ብግልጺ ክትዛረቢ ክትክእል ኣለኪ። So you have to be open and be honest። ካልኣይ ድማ ክግምት ዕድል ኣይትሃብዮ። ገሚቱ ክፈልጠኒ ኣለዎ። ምናልባት ክግምት ነይርዎ እንድዩ፣ ንሱ ንግደፎ። ብግልጺ ክንከውን ኣለና። ኣወዳት ነቲ ምግማት ዘይክእሉ እውን ክህልዉ ይኽእሉ እዮም። ስለዚ ብግልጺ ጸገም እንተሎ ከምዚ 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 ኣለኹ፣ ውሽጥኺ ይኹን ብዝኾነ ከምዚ ኣሎ ኢልኪ ብግልጺ ምስኡ ክትዛረቢ ኣለኪ። ሓቂ ከዓ ክኸውን ኣለዎ። ክልቴኹም ምሉኣት ኣይኮንኩምን። Nobody is perfect። ኩልና እቶም ኣብ ኣምላኽ ንኣምን ኣምላኽ እምበር ሰብ ምሉእ ከም ዘይኮነ ኢና ንፈልጥ። ስለዚ ምሉእ ዘይኮነ ሰብ ጌጋታትን ድኽመታትን ክህልዎ ንቡር እዩ። ስለዚ ጌጋ ምግባር ክፋል ናይ ሰብ፣ ወዲ ሰብ ምዃንካ ዘረጋግጸልካ ነገር እዩ። ንሱ ክገብር ከሎ፣ ንሳ ክትገብር ከላ። ስለዚ እቲ ጽቡቕ እንታይ እዩ? ጌጋ ከጋጥም ከሎ፣ ኦይ ተጋግየ፣ እዚኣስ ናተይ ውድቀት እያ ነይራ። ኩሉ ግዜ ናትካ ጌጋ ናብ ካልእ ከተስግር፣ ናብኡ ከተልግቢ ምፍታን ጽቡቕ ኣይኮነን። ንዕኡ እውን ካልእ ግዜ ክብሎ እንድየ፣ ኩሉ ግዜ ነታ ጓል ኣንስተይቲ እየ ዝመክር ዘለኹ። ሕጂ እንታይ እያ? እቲ ጌጋ ከጋጥም ከሎ ሓላፍነት ወሲድካ፣ ኣይ እዚኣስ ጌጋ ናተይ እያ ነይራ፣ ይቕረታ ምባል ምልክት ናይ ድኽመት ኣይኮነን፣ ናይ ዕቤትን ናይ ስልጣነን ናይ ብልሕን እዩ ዘረጋግጽ፣ ጌጋኻ ተቐቢልካ ይቕረታ ምሕታት። ስለዚ ኩሉ ግዜ ጌጋ ከጋጥም ንቡር እዩ። ምስ ኣጋጠመ ድማ ምኽሓድ ዘይኮነስ ወይ ከዓ ኣሉ ምባል ዘይኮነ፣ እዚኣ ጌጋ ናተይ እያ፣ ተጋግየ፣ ይቕረታ፣ ንቐጽል ክትከውን ኣለዋ እታ ህይወት። ሳልሰይቲ ነጥቢ ኣብዚ ድማ ምኽሪ ወይ ከዓ እንታይ እያ? Breathe and both pause and then respond። ሰብኣይኪ ኣፍቃሪኺ ከሕርቐኪ ይኽእል እዩ፣ ዝከኣል እየ ዝብል ዘለኹ። ስለዚ ከፍቅረኪ ከሎ፣ እቲ ከሕርቐኪ ከሎ እንታይ ክትገብሪ ኣለኪ? ሓንቲ ቃል ምስ ዘርበየልኪ ንሂርኪ ቃል ምምላስ ዘምፅኦ ለውጢ የለን፣ ዕንወት ተዘይኮይኑ። ስለዚ ደስ ዘይብለኪ ቃል ተወርዊርልኪ እንታይ ክትገብሪ ኣለኪ? እዚኣ ኩሉ ግዜ ክትዝክርያ የተባብዓኪ። ብሪዝ፣ መጀመርያ ምናልባት ከምዚ ዓው ኢልካ ኣይትብልን፣ ግን ሓንቲ ዕሙቕ ዝበለት ትንፋስ ውሰዲ። ትንፋስ ክትወስድ ከለኻ ኩሉ ግዜ ኣካላትካ ከም ዝረጋጋእ እዩ ዝገብሮ። ሕማቕ ነገር ንኸይትድርቢ ይሕግዘካ። ስለዚ ሓንቲ ትንፋስ ወሲድኪ ንእሽተይ ፖዝካ፣ ንእሽተይ ጠጠው ኢልኪ ቅድሚ ምምላስኪ ንእሽተይ ስፔስ ውሰዲ። እዚ ክልተ ነገራት እንታይ ይገብረኪ ኣሎ? እንታይ ዓይነት መልሲ፣ ግብረ መልሲ ንኽትህቢ፣ ንኽትሓስቢ፣ ከይሓሰብኪ ንኸይትምልሲ ይሕግዘኪ ኣሎ። ስለዚ ድሕሪኡ ቀስ ኢልኪ ነዘን ክልተ ተጌርኪ ምናልባት እቲ ብናህሪ ክትምልስዮ ዝሓሰብኪ ክጎድል እዩ። ምስትውዓል ድማ ክሕወሶ እዩ። Don't be so quick to respond and firing off and then regret later. ሰብ ስለ ዝተዛረበ ቅልጥፍ ኢልካ ንሂርካ ሕማቕ ነገር መሊስካ ሽዑ ይቕረታ ዋይ ስለምንታይ ከምኡ ጌረ ካብ ምባል፣ እዚኣ ዝብል ዘለኹ ዝኾነ ዘረባ ክመፅእ ከሎ ውሕጥ ኣቢልናያ ርግእ ኢልና ፀኒሕና ሽዑ ትንፋስና ወሲድና ሃዲእና ክንምልስ ከለና ብቁዕን ፅቡቕን መልሲ ክንምልስ ንኽእል። Number 2, be a great friend. መሓዛ ዓርኪ ልቡ፣ ናይ ልቡ፣ ናይ ሪሊ ዝፈትዋ መሓዝኡ ክትኮኒ ክትፅዕሪ ኣለኪ። ምኽንያቱ ክልቴኻ ኣብ ሓዳር ተለኻ ቀዳማይ ዓርካ ወይ ቀዳመይቲ መሓዛኻ ንሳ እያ ክትከውን፣ ንሱ እዩ ክኸውን። ስለዚ ነዚ ተዋሂብና ዘሎ ሓላፍነት ክንለብሶ ኣለና። ንዓርክኻ ወይ ንመሓዛኺ ከመይ ጌርኪ ትሪት ትገብርያ፣ ትግደስላ፣ እቲ ዝግበር ኩሉ ሓቀኛ መሓዛ እንተለኪ ልክዕ ነታ መሓዛኺ ትገብርዮ ነገራት ንሰብኣይኩም ክትገብርዮ ክትክእሊ ኣለኪ ምስኡ። ስለዚ ምሕዝነት ምፍጣር ካብቲ ሓዳር ወፂኻ ንሰብ ሓዳር ኢና ጥራይ ዘይኮነስ መሓዙት ንኽትከውን ክትፅዕር ከለኻ እቲ ዝበለፀ ህይወታዊ። ምኽንያቱ ሰብኣይኪ መሓዛኺ እንድሕሪ ኮይኑ ናይ ካልኦት መሓዙ ተወሳኺ ክኾነኪ። የስ መሓዙ ክህልዋኺ ኣለዎ። መሓዛ ንመሓዛኺ ገዲፍኪ፣ መሓዙትኪ ገዲፍኪ ብኡ ተኪእዮ ይብል ኣለኹ። መሓዙት ዝህብዎ ዓይነት ፍቕሪ ንበይኑ እዩ፣ ሰብኣይኪ ዝበኪ ወይ ኣፍቃሪኺ ዝበኪ ከዓ ንበይኑ እዩ። ስለዚ ብዝተኻእለ መጠን ምስ ሰብኣይኪ ዘለኪ ዝምድና እውን ናይ ምሕዝነትን ሕውነትን ክፋል እውን ክህልዎ ተመራፂ እዩ። ምኽንያቱ ምስ መሓዛኻን ምስ ሓውኻን ክትበኣስ ስለ ዘይትደሊ። ስለዚ እሱ እውን ዓብዪ ኣድቫንተጅ ኣለዎ። There will be days when all he wants is to tell you about his horrible day. ሓደ ሓደ ግዜ ኣሰብኡት ወይ እቲ ዓርክኺ ሰብኣይኪ ሕማቕ ዝወዓሎ መዓልቲ ክዛረበኪ ይደሊ ኸውን። ስለዚ ኣብቲ ግዜ እቲ ብፍላይ ዘጨንቆ፣ ዘሸግሮ፣ ነርቨስ ገይርዎ ዘሎ ነገራት እንተሎ እንታይ ክትገብሪ ኣለኪ እስኺ? ኣብዚኣ ግዜ እዚኣ ክትሰምዕዮ ክትክእሊ ኣለኪ። ንሱ ጅምር ምስ ኣበለ ንዑ ኩልፍ ኣቢልኪ ናትኪ ምድርባይ ኣይኮነን። ብዙሕ ግዜ ደቂ ኣንስትዮ ድሌታትክን ምዝራብ ክእለት ኣለክን። ፀገማትክን ዓው ኢልክን ብኣፍክን ምዝራብ ክእለት ኣለክን። ደቂ ተባዕትዮ ቁሩብ ስንፍ ዝበልና ኢና። ኣብ ውሽጥና ክንሕዞ እምበር ከነውፅኦ ብዙሕ ኣይተምሃርናዮን። ስለዚ ሰብኣይ ክትመስል ኣለካ፣ ክተርር ኣለካ ስለ እናተባሃልና ዝዓበና ፀገማትካ ምግላፅ ብዙሕ ንቡር ኣይኮነን። ስለዚ ሰብኣይኪ ወይ ኣፍቃሪኺ ፀገማቱ ክገልፅ ምስ ጀመረ ናትኪ ጠጠው ኣቢልኪ ስምዕዮ። ድሕሪኡ ናትኪ ይመፅእ ማለት እዩ። ካልእ ግዜ ድማ ናትኪ ማለት እዩ። ስለዚ ሽግራቱ ክገልፅ ከሎ ኣይተሓዋወስ። ፅን ኢልና ክሳብ ዝውድእ ፀገማቱ እንተሰሚዕናዮ ዓቢ ሽግር ዓቢ መፍትሒ ናይ ህይወቱ ኮይንክዮ ኣለኺ። እቲ ዓርኩ ዝገብረሉ ዝነበረ ክትገብርሉ ጀሚርኪ ኣለኺ። ስለዚ ናይ ዓርኪ ቦታ እውን እናሓዝኪ መሓዙ እናኾንኪ ትኸዲ ኣለኺ ማለት እዩ። ካልኣይ መብዛሕተን ደቂ ኣንስትዮ እንታይ ኢለን እንታይ ዝብል እምነት ኣለወን? እቲ ሰብኣያ፣ እቲ ዓርካ፣ እቲ ኣፍቃሪያሲ ሓያል ወዲ ስለ ዝኾነ ፀገም ኣየሰንፎን እዩ ወይ ቃንዛ ኣይስምዖን እዩ። ሽግራት ኣየሕምቕዎን እዮም። ሰብኣይ እንዲኻ እታ ሕጂ እቲ ፀገም እዚ እዩ ከማን ኣብ ኣወዳት ዝበዝሐ ፀቕጢ ናይ ስነ ኣእምሮ ፀገማት ዝረአ ዘሎ ብሰንኪ እዚ እዩ። ወዲ ፀገም ከጋጥሞ ከሎ እንታይ ዝብል እቲ ሕብረተሰብ? ሰብኣይ ኩን ዋእ፣ ወሓጦ፣ ከኣሎ። ያ ፅቡቕ ማለት እዩ፣ ግን ሰብኣይ ክቕንዞ የብሉን፣ ወዲ ድኻም ክስምዖ ኣይክእልን ማለት ኣይኮነን። እዚ ኣብሰሉትሊ ጌጋ እዩ። ወዲ እውን ክነብዕን ክቕንዞን ናይ ግድን ከም ጓል ከምኡ ክስምዖ ይኽእል እዩ። ኣነ ሕጂ ክርኢ ከለኹ ሓገዝ ዝደልዩ ናባይ ዝፅሕፉ ደቂ ኣንስትዮ ዝያዳ ይበዝሓ። ዋላ እኳ ዝበዝሑ ደቂ ተባዕትዮ ዝከታተልዎ እንተኾኑ ዝበዝሓ ደቂ ኣንስትዮ ንሓገዝ ይሓታ፣ ደቂ ተባዕትዮ ኣይሓቱን እዮም። ስለምንታይ? ሰብኣይ ኩን ስለ ትበሃል። ሓገዝ ስለ ዘይሓቱ ድማ እቲ ፀገም ክንዲ ጎቦ ኮይኑ ኣብ ካልእ ጉዳይ ምስ በፅሐ ንሪኦ ኣለና። መዓልታዊ ሓደ ወዲ ከም ዝተጎዲኡ ንሰምዕ ኣለና። ብመንፅሩ ደቂ ኣንስትዮ ዝጉድኣ ይውሕዳ። ስለምንታይ እዚ ከዓ ደቂ ኣንስትዮ ናይ ምዝራብ ክእለት ኣለዎ። ስለዚ ነቲ ዓርክኺ ነቲ ሰብኣይኪ ክዛረብ ዕድል ሃብዮ። ንክዛረብ ድኻምነት ኣለዎ እሱ እውን። ዋላ እቲ ከምዚ ሓያል ኮይኑ ዝረኣየኪ ዘሎ ኣብ ውሽጡ መዓት ዘይምትእምማንን ፀገምን ጭንቀትን ኣለዎ። ስለዚ ነቲ ኣብ ውሽጡ ዘሎ ምሳኺ ግልፂ ኮይኑ ንክዛረብ ዕድል ሃብዮ። ሰብኣይ እንዲኻ ስለምንታይ ከምዚ ትኸውን ድሕሪ ኢልክዮ ግን ኣይክዛረብን እዩ። ቃንዛታቱ ኣብ ውሽጡ ክሽከሞ ክፍትን እዩ። ኣብ ገለ ፖይንት ከዓ ከውድቖ እዩ። And make him feel good by giving him compliments. ካልኣይ ድማ ተወሳኺ ኣብዚ ማለት እዩ፣ ደቂ ተባዕትዮ ኩሉ ግዜ ንደቂ ኣንስትዮ ክንንእደን፣ ከነድንቐለን፣ ጽባቐአን፣ ክዳነን፣ ጻዕረን ኩሉ ከነድንቐለን ከም ዘለና ይንገረና እዩ። ብዝተፈላለየ ኣነ እውን ይነግር እየ። ኣፕሪሺየት ወይ ከዓ ኣድማየር ክትገብራ ኣለክን እታ ጓል ንብል ኢና። ኣወዳት እውን ከምኡ ይደልዩ እዮም። ኩሉ ግዜ ኣወዳት እውን ከምቲ ንስኺ ጽቡቕ ዘይስምዓኪ ብመልክዕኪ፣ ብቁመናኺ፣ ብስራሕኪ፣ ብገለመለ፣ ኣወዳት እውን ከምኡ ይስምዓና እዩ። ስለዚ ነቲ ሰብኣይኪ ሓደ ሓደ ግዜ ንሱ ከምኡ ክብለኪ ኩሉ ግዜ ጽቡቕ እንድዩ፣ ስርሑ ክኸውን ኣለዎ እንድዩ፣ ንስኺ እውን ስግር ስግር ኢልኪ ጽቡቕ ምዃኑ፣ ንፉዕ ምዃኑ፣ በሊሕ ምዃኑ፣ ሓያል ምዃኑ ክትነግርዮ ክትክእሊ ኣለኪ። እንተዘይኮነ ንሱ እውን ኣብ ነፍሰ ምትእምማኑ እናጎደለ ክኸይድ ይኽእል እዩ። ስለዚ ርእሰ ምትእምማን ናቱ ንክዓቢ ንስኺ እውን ኮምፕሊመንት ክትህብዮ ክትጽዕሪ ኣለኪ። ቁጽሪ 3፣ connect to his friends። ንሓደ ወዲ፣ ነቲ ኣፍቃሪኺ፣ ነቲ ሰብኣይኪ ዝያዳ ከተሐጉስዮ እንተደሊኺ ወይ ምስኡ ጽቡቕ ዝኾነ ኮኔክሽን ክህልወኪ እንተደሊኺ፣ ምስ ኣዕሩኽቱ ዝምድና ክህልወኪ ፈትኒ። ኣዕሩኽቱ ንዑ ቅድሚ ንዓኺ ምርካቡ ኣዕሩኽቲ ነይሮም እዮም። ኣዕሩኽቲ ነይሮም እዮም። ስለዚ እዞም ኣዕሩኽቲ ናቱ ብዝተኻለኪ መጠን ምስኦም ኮኔክሽን ክትገብሪ ፈትኒ። እቲ ዝኸፍአ ኸዓ ምስ ኣዕሩኽቱ ኣይትወዳደሪ። ንዓይ ገዲፍካ ስለምንታይ ናብኦም ኢኻ ትኸይድ ኩሉ ግዜ ገለ መለ። የስ፣ እቲ ወዲ ባላንስ ክገብረሉ ኣለዎ፣ ይርዳኒ እዩ። ንሰበይቱ ዘለዎ ግዜ እኹል ክህልዎ ኣለዎ፣ ንኣዕሩኽቱ ድማ የግዳስ ኣዕሩኽቱ ክህልዎ ኣለዎ እቲ ወዲ። ግዜ ምስ ኣዕሩኽቱ፣ ንስኺ እውን ግዜ ምስ መሓዙትኪ ብርግጽ ክህልወኪ ኣለዎ። ወላ እቲ ሰብኣይ እውን ከፍቅድ ክኽእል ኣለዎ። ምስ መሓዙታ ናይ ደቂ ኣንስትዮ ዕላል ክትዕልል ክፍቀዳ ኣለዎ። ምኽንያቱ ልክዕ ኣብ ልባ ዘሎ ዝርድኣ ከምኡ ዓይነት ህይወት ዘለዋ ምስአን ክትዛረብ ኣለዋ። እቲ ወዲ እውን ልክዕ ከምኡ ዓይነት ድሌታትን ጸገማትን ተፈጥሮን ዘለዎ ምስኡ ክዛረብ ከሎ ጽቡቕ ይስምዖ እዩ። ስለዚ ኩሉ ግዜ ነቶም መሓዙቱ ነቲ ዕርክነቱ ንኽድልድል እምበር ንኽፈርስ ምኽንያት ክትኮኒ የብልክን። One thing you can do to be a better wife is encourage him to hang out with his other men. እቲ ሓደ ካብቲ ፍልይቲ ወይ ካብ ብልጽቲ ሰበይቲ ዝገብረኪ ወይ ካብ ብልጽቲ በዓልቲ ሓዳር ዝገብረኪ ነቲ ሰብኣይኪ ነቲ ኣፍቃሪኺ ምስ ኣዕሩኽቱ ንኽራኸብ ኣተባብዕዮ። ሓደ ሓደ ግዜ ክስልችዎ ክእል እዩ፣ ምሳኺ ክኸውን እየ ገለገለ ክብለኪ ከሎ ናይ ኪድ ምስ ኣዕሩኽትኻ ተራኸብ፣ ምስኦም ዕልል ኢልካ ከተተባብዕዮ ከለኺ ነቲ ዕርክነት ናቱ እውን ንክሕልዎ ስለ ትሕግዝዮ ዘለኺ ዝያዳ ተመሊሱ ንዓኺ ከፍቅረኪ እዩ። ምስ ኣዕሩኽቱ እንተምስዩ ናፊቕኪ ክመጽእ፣ ምስ ኣዕሩኽቱ ተሎ ናብኡ ከም ዝኸይድ ተሎ ወላ ኣዕሩኽቱ እውን ክፈትውዎ እዮም። ሰበይትኻስ ንፍዕቲ እያ እታ ናብ ምሳና ክትራኸብ እውን ኣይትጸባባእ። እዚ ሕጂ ንባዕሉ ኮምፕሊመንት ይህቦ እዩ እሞ ኮንፊደንስ ከዓ ይህቦ ኣብ ልዕሌኺ ማለት እዩ። እዚኣ ሕጂ ጽብቕቲ እያ። እዚኣ ናይ ፍቕሪ ወይ ናይ ርክባት ኣማኻሪ ካረን ጆንስ ትበሃል እንታይ ኢላ? There is something they get from each other that they can't get from other women. ደቂ ተባዕትዮ ምስ ካልኦት ደቂ ተባዕትዮ ክራኸቡ ከለዉ ዝስምዖም ሓደ ሓጎስ ወይ ዕጋበት ኣሎ። እዚ ዕጋበት እዚ ካብ ጓል ኣንስተይቲ ክረኽብዎ ኣይክእሉን እዮም። ከምኡ ትብለና ኣላ። ስለዚ ምስ ኣዕሩኽቱ ምስ መካይድቱ ክራኸብ ከሎ እዚ ፍሉይ ዓይነት ስምዒት ይስምዖ እዩ። ናይ ወድነት ናይ ወዲ ስምዒት ወይ ከዓ ናይ ኣዕሩኽ ወይ ከዓ ናይቲ ከምኡ ዓይነት ዝስምዖ ኣሎ። እዚ ድማ ኣብ ካልእ ክረኽቦ ስለ ዘይክእል ንዑ ክረክብ ሓግዝዮ ትብለካ። በንጻሩ ድማ ከምተን ሓደ ሓደ ወይ ንዓይ ምረጽ ወይ ንኣዕሩኽትኻ ምረጽ ዝብላ ከይትኾኒ። ምኽንያቱ ክልቴኹም ነናትኩም ቦታ እዩ ዘለኩም፣ ተወዳደርቲ ኣይኮንኩምን፣ ተመላላእቲ ኢኹም። ንስኺ ኣለኽዮ፣ ኣዕሩኽትኺ ኣለዎ፣ ክልቴኹም ኢኹም ተድልይዎ። ኣነ ጥራይ ንሶም ጥራይ ዝበሃል የለን። ስለዚ እዚ ጌጋ እዚ ገዲፍና ዕድል ክንህቦ ኣለና። ንባዕልኺ እውን ዕድል ክትወስዲ ክትክእሊ ኣለኪ ምስ መሓዙትኪ ክትራኸቢ። Number 4, try to be fun. ኩሉ ግዜ ፍቕሪ ሓዳር እንታይ ክኸውን ኣሎ? መጀመርያ ክትፋቐር ከለኻ you have a lot of fun። ብሓደ ኬድካ ትዘናጋዕ፣ ሻሂ ትሰቲ፣ ትራኸብ፣ ብዙሕ ምዝንጋዕ ኣለዎ። ደሓር ኣብ ሓዳር ምስ ኣተኻ ግን እናሰልቸወ ይኸይድ። ስለዚ ኩሉ ግዜ እቲ ወዲ መጀመርያ ሒዙኪ ናብ መዘናግዒ ቦታ ገለ ይወስደኪ ነይሩ፣ ሻሂ፣ ድሕሪኡ ይዝሕል ክኸውን። ንስኺ ድማ በላሕ ኩኒ። ንስኺ እውን ናይ ምዝንጋዕ መደባት ክትፈጥሪ ኣለኪ። ኩሉ ግዜ ንሱ ጥራይ ክገብሮ ዘይኮነስ ኣብቲ ንሱ ዝዝሕለሉ ንስኺ ድማ ንላዕሊ ገጽኪ ከይድኪ be fun። ፋን እንድሕር ኮይንኪ ኩሉ ግዜ ሰብ ምስ ሕጉስ ዘሐጉሶ ሰብ እዩ ክኸውን ዝደሊ። ስለዚ if you are creative to create fun፣ ንምዝንጋዕ ዝኸውን ንሓጎስ ዝኸውን ዕድላት ክትፈጥሪ ተኽኢልኪ ዝያዳ ኣብ ልዕሌኺ ዘለዎ ኣኽብሮት እናዓበየን እናዓዘዘን ክኸይድ እዩ። The thing is፣ ሓደ ነገር ክነስተውዕለሉ ዘለና ነፍሲ ወከፍ ሰብ ዝተፈላለየ ምርጫታት ናይ ምዝንጋዕ እዩ ዘለዎ። ገለ ገለ ሰባት ኣብ ጎንኺ ኮፍ ኢሎም ቡን እናሰተዩ ገዛ ጉጅም እናበሉ ከለዉ ደስ ዝብሎም ኣለዉ። እዚ ንዖም ምዝንጋዕ። ካልኦት ድማ ተታሒዞም ብሓደ ዎክ ክገብሩ ከለዉ፣ ንኣብነት ኣነ ማለት እየ፣ እዚ ንዓይ ፋን ማለት ተታሒዝካ ኣብቲ ከተማ ትነብረሉ ከባቢ ዎክ ክትገብር ከለኻ is the best fun። ምክንያቱ በቲ ትዘናጋዕ ኣለኻ፣ ፍሬሽ ኣየር ትወስድ ኣለኻ፣ ከምኡ እውን ብሓደ ንክትከውን ዕድል ትረክብ ኣለኻ። እዚ ንዓይ ዝለዓለ ፋን እዩ። ኣብ ገዛ ኮይንካ ቡን ምስታይ እውን ኣይፀልእን እንድየ፣ ግን ቀፃሊ ክወፅእ እየ ዝመርፅ። ክልቲኡ እንተቐሪብካለይ ደገ ምውፃእ እሞ ዎክ ምግባር ዝያዳ ይመርፅ። ስለዚ ነፍሲ ወከፍ ሰብ ናቱ ምርጫ ኣለዎ። እሱ ከዓ ርኢኺ ክልቴኹም ዝኾነኩም ክትመርፁ ኣለኩም። It's possible you aren't the exact same person። ክልቴኹም ክትፈላለዩ ነናትኩም ሓደ ካልእ ሓደ ዓይነት ድሌት ክህልዎ፣ እቲ ካልእ ካልእ ዓይነት ድሌት ክህልዎ ንቡር እዩ። እዚ ፍሉይ ነገር ኣይኮነን። And that's okay። ከምኡ ምዃን ከዓ ፀገም ኣይኮነን። ምክንያቱ ኮፒ ናይ ሓድሕድኩም ኣይኮንኩምን። ነፍሲ ወከፍ ሰብ ፍሉይ፣ ዩኒክ፣ ፍሉይ ብሉፅን ፍሉይን ፍጥረት እዩ ኢልና። ስለዚ ክትፈላለዩ ንቡር እዩ። እንታይ ማለት እዩ? Relationships work best when there is a mutual respect for the other likes, desires and hobbies። ሓደ ጥዑይን ሕጉስን ፍቕሪ ወይ ሓዳር ግን ነቲ ናትካ ፍልልያት ኣኽብሮት ምስ ዘለወካ፣ ንሱ ኩዕሶ እግሪ ዝፈቱ ተኮይኑ ከተኽብርሉ ኣለካ። ክትንዕቃ ክትክዕባ የብል፣ ክትንዕቅዮ ክትክዕብዮ የብልክን። የስ፣ ፅሉል ክኸውን የብሉን፣ ኮንትሮል ግበሮ ክትብልዮ ኣለኪ። ኩዕሶ ዝፈቱ ተኮይኑ ግን ምስ ኩዕሶ እንተሪኢኺ ዝያዳ ልቢ ትወስድዮ። ንስኺ ትፈትውዮ ድማ ትወዲ ልክዕ ኣብቲ ናትኪ ድሌታት ኣትዩ እውን ምሳኺ ክዘናጋዕ ተኽኢሉ ክልቴኻ መስዋእቲ ክትገብር ኣለካ። ነቲ ናይ መፃምድትኻ ድሌታትን ባህግታትን እውን ክተኽብሮን ክትፈትዎን ክትፅዕር ኣለካ። ስለዚ ናይ ክልቴኻ ኢንትረስትስ ወይ ባህግታት ከተዋስቦም ክትክእል ከለኻ ኣብኡ እዩ ዘሎ እቲ ፅቡቕን ምዕሩግን ፍቕርን ሓዳርን። ናይ መወዳእታ ድማ ኮምፓቲቢሊቲ፣ ምዝማድ ወይ ከዓ ማች ምዃን ማለት እዩ። ኮምፓቲብል ማለት ዝተጣበቑ ወይ ዝተተሓሓዙ ነገራት ማለት እዩ። People are different. You can date someone despite of you and still እንታይ ይብለና ኣሎ እዚ ኮምፓቲቢሊቲ? ሰባት ብተፈጥሮም ነንበይኖም እዮም፣ ፍሉያት እዮም ኢልና። ሕጂ ሓደ ሓደ ግዜ ካባኻ ፈፂምካ ምስ ባህርኻ ዘይሰማምዑ ወይ ኣንፃር ናትካ ባህሪ ዘለዎም ሰባት ምስኦም ተራኺብካ ቆፀራ ጌርካ ምስ ተላለኻ ፅቡቕ ዝኾነ ኬሚስትሪ ስምምዕ ወይ ከዓ ፍቕራዊ ነገር ክስምዓካ ይኽእል እዩ። ካልእ ግዜ ድማ እታ ንስኻ ትቐርባ ወይ ንስኺ ትቐርብዮ ወዲሲ ከም ናትኪ እዩ ህይወት ዘለዎ። ስለዚ ፍቕሪ ማለት ልክዕ ከም ናትካ ህይወት ምስ ዘለዎ ጥራይ ኣይኮነን፣ ኣንፃር ምሳኻ ዘለዎ እውን ደስ ዝብለካ ግዜ ኣሎ። ኣብዚ ሕጂ መብዛሕትኡ ግዜ እቲ ቅልል ዝበለ ፍቕሪ ክልቴኻ ተዛማዲ ነገራት ተለካ እዩ። ኣንፃር ተለካ ግን እንታይ ክህልወካ ኣሎ? ክብረት ናይ ሓድሕድካ። እቲ ንሳ ትፈትዎ ከተኽብረላ ክትክእል ኣለካ፣ እሱ ዝፈትዎ ድማ ከተኽብርሉ ክትክእል ኣለኪ። ክልቲኡ እውን ክሰርሕ ይኽእል እዩ። While compatibility might be easier with similar to you, you still have the choice with a different one too። ስለዚ እቲ ዝምድና እኳ ቅልል እንተበለ ምስ ከማኻ ዝመሳሰል ድሌታት ምስ ዘለዎ ወይ ምስ ዘለዋ ምስቲ ከማኻ ዘይብላ እውን እንተተረዳዲእካ ዝከኣል እዩ። ስለዚ ክልቴኻ ንግዲ ክትገብር ኣለካ። ንስኻ ናብኣ ትቐርብ፣ እሱ ናባኻ ይቐርብ፣ ክልቴኻ ድማ ሕጉስ ህይወት ክትመርሕ ትኽእል ማለት እዩ። ናይ መወዳእታ ድማ you can focus on everything that's different with you and your spouse, or you can focus on the similarities and foster those። እዚኣ ምኽሪ እዚኣ ናይ መወዳእታ እንታ ዝዓበየትን እያ። ምስ መፃምድትኺ ዘለኪ፣ ምስ ሰብኣይኪ ዘለኪ ክልተ ነገር፣ ክልተ ዓይነት ኣጠማምታ ክህልወኪ ይኽእል እዩ። ሓደ ኣብቲ ዘለኩም ክልቴኹም ዘቀራርበኩም ነገር ርኢኺ ንዕኡ ክተዕብዮ፣ ንስኻ እውን ንዕኡ ክተዕብዮ፣ ነቲ ንክልቴኹም ዘቀራርበኩም ነገራት። በንጻሩ ኣብቲ ዝፈላልየኩም ጥራይ እንድሕሪ ኣጠሚትካ ኩሉ ግዜ ክትጻላእ ኢኻ። ተተያዝያ ከምዚ እንታይ እዩ ከምዚ ጥራይ ዝፈቱ? እንታይ ግን እጂ ኣብቲ ንስኻ ንክልቴኻ ዘቀራርበካ ንዑ ክትዕብዮ እንተፈቲንካ ብኡ ጌርካ ጽቡቕ፣ ነቲኦም ዝፈላልዩኻ ወይ ከነ ናትካ ዘለካ ኸ ክብረት ክህልወካ ኣሎ። ስለዚ ኣጠማምታ ናትካ ኣብቲ ህይወት ወሳኒ ተራ ይጻወት። እዛ ናይ ሎሚ ቪድዮ ከመይ ጌርኪ ሕጉስ፣ ሰላማዊ ከምኡ ድማ ወረጃ በዓልቲ ቤት ኮንኪ ነቲ ገዛኺ ብርሃን ክትኮንዮ ትሕግዝ ዝበልኳ እያ እሞ ከማኺ ንዘለዋ ኣሕዋትኪ ወይ ንኣንስትኹም ወይ ንኣሕዋትኩም ሼር ግበርወን። ምክንያቱ እዚ እውን ንእሽተይ ክሕግዘን ስለ ዝኽእል እናበልኩ ላይክ ግበርዋ። ከምኡ እውን ናትኩም ምኽሪ ካብ ተመክሮኹም እተን ኣብ ሓዳር ነዊሕ ዝገበርክን ምዕሩግ ሓዳር ዘለክን ኣብ ኮሜንት ናትክን ፊድባክ ክትባ ክፅበየክን እየ። ከም ወትሩ ድማ ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ። ቻው።